ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣቱ ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ሓንቲ ጓል ኣንስተይቲ ወይ ድማ ኣፍቃሪትካ ንጾታዊ ርክብ ንኽትልምነካ ንምግባር ዝሕግዙ ጥበባት ክንርኢና። ነዚ ጥበብ ደቂ ኣንስትዮ እንተፈሊጥክን ዝጠቕመክን ደቂ ተባዕትዮ ድማ ትምህርቲ ትወስድሉ ኢኹም። ኣብ ናይ ጾታዊ ርክብ ሂወትኩም ኩልሻ እንዳለመንኩም ጾታዊ ርክብ ካብ ትፍጽሙን ናይ ጾታዊ ርክብ ስምዒተንን ድሌተንን ቀኒሱ ጾታዊ ርክብ ንምፍጻም ኣብ ዝኣብያሉ ግዜ ነዘን ቴክኒካት ተጠቒምኩም ዝሓሸ ብሉጽ ጾታዊ ርክብ ንኽትፍጽሙን ባዕላ ንኽትልምነካ ዝገብሩን እዮም። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ በኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ዝኾንኩምኒ እንዳመስገንኩ ናብ መደበይ ክምለስ። ኣብዝሓ ግዜ ጾታዊ ርክብ ንምፍጻም ንጾታዊ ርክብ ንልምነን ንሕና ኢና። ሕዚ ግና ንሰን ብተረአን ብሉጽ ጾታዊ ርክብ ፈጺምናለን። ባዕለን ንኽልምናና ዝገብሩ እቲ ቀዳማይ ጥበብ ንዓርስኻ ምድላው እዩ። እዚ ማለት ሜንታሊ ይኹን ፊዚካሊ ዓርስኻ ምድላው እዩ። ሜንታሊ ከመይ ገይረየ ንዓርሰይ ከዳሉ ዝኽእል ክትብሉ ትኽእል ኢኹም። ከም ዝፍለጥ ጾታዊ ርክብ ናይ ኣእምሮ ጾታ እዩ። ስፔሻሊ ድማ ኣብ ደቂ ተባዕትዮ ንኣብነት ምሸት ጾታዊ ርክብ ክፍጽም እየ ኢሉ ዝሓስብ እንተኾይኑ ካብ ዘድክም ስራሕ ብምርሓቕ ቅልል ዝበሉ ስራሕቲ ብምስራሕ ከምኡውን ኣመጋግባና ብምምዕርራይ ናይ ፊዚካል ዓቕምና ክነጠናኽሮ ንኽእል ኢና። ሜንታሊ ንብሎ ድማ ካብ ጭንቀት ዲፕሬሽን ካብ ስትረስ ንዓርስና ብምሕላው ካብዚኦም ኩሎም ርሒቕና ብምውዓል ብሉጽ ጾታዊ ርክብ ክትፍጽሙ ትኽእል ኢኹም። ስለዝኾነ እቲ ቀዳማይ ንብሉጽ ጾታዊ ርክብ ዝጠቕመኩም ጥበብ ደቂ ተባዕትዮ ኩልሻዕ ንዓርስኹም ንጾታዊ ርክብ ድሉ ክትገብሩ ኣለኩም። ሜንታሊ ይኹን ፊዚካሊ ድሉ ክትኮኑ ኣለኩም። ኮይኑ ግና ምሸት ጾታዊ ርክብ ከም ትፍጽሙ እንዳፈለጥኩም ሙሉእ መዓልቲ ዘድክም ስራሕ ትሰርሑ እንተኾይንኩም ኣብ ስትረስ ኣብ ጭንቀት ከምኡውን ኣብ ዲፕሬሽን ትውዕሉ እንተኾይንኩም ፈጺምኩም ምሸት ብሉጽ ኣዕጋባይ ጾታዊ ርክብ ክተሕልፉ ኣይትኽእሉን። ስለዚ ደቂ ተባዕትዮ ብዝከኣለኩም ዓቕሚ ጾታዊ ርክብ ቅድሚ ምፍጻምኩም ንዓርስኹም ሜንታሊ ይኹን ፊዚካሊ ድሉ ክትገብሩ ኣለኩም። እቲ ካልኣይ ንሪኦ ጥበብ ድማ ጾታዊ ርክብ ትፍጽሙሉ ኢንቫይሮንመንት ምትዕርራይ እዩ። ደቂ ኣንስትዮ ቅድሚ ጾታዊ ርክብ ቁሩብ ኣልኮል ሰትየን እንዳዓለልኩም እንዳተጫወትኩም ብድሕሪኡ ጾታዊ ርክብ ናይ ምፍጻም ድሌት ኣለወን። ስለዝኾነ ቅድሚ ጾታዊ ርክብ ብዝኸኣልኩም ዓቕሚ ነቲ ገዛኹም ምፅርራይ ቁሩብ ኣልኮል ብሓባር ምስታይ ልስልስ ዝበለ ሙዚቃ ምስማዕ ነዚ ብምግባር ኣፍቃሪትካ ገና ምስ ረአየቶ ብዓይና ትሰሓበሉ ኢንቫይሮንመንት ብምትዕርራይ ንጾታዊ ርክብ ዘለዋ ድሌት ብምውሳኽ ባዕላ ጾታዊ ርክብ ንፈጽም ክትብለካ ክትገብር ትኽእል ኢኻ። ብሉጽ ኣዕጋባይ ጾታዊ ርክብ እውን ክተሕልፉ ትኽእል ኢኹም። ናብ ገዛ ክትኣቱ እንተላ ዝተበላሸወ ሕውስውስ ዝበለ ገዛ ትርኢ እንተኮይና ንስኻ ንዓኣ ምንም ዓይነት ክብሪ ከም ዘይብልካ ይስምዓዩ። ኮይኑ ግና ንገዛኹም ኣመዓራሪኻ ቁሩብ ኢንቨስት ጌርካ እውን ኣልኮል ኣደሊኻ ልስልስ ዝበለ ሙዚቃ ከፊትካ ኣፀራሪኻ ኢንቫይት ኣብ ትገብራ ግዜ ግና ኩሉ ነገር ክትህበካ እያ። ኣብዚ ግዜ ንዓርሱ ዘዳለ ወዲ ኣብ ጽሩይ ኢንቫይሮንመንት ንጓል ኣንስተይቲ እንተረኺቡ እቲ ዝተረፈ ምንም ኣይኸብዶን። ስለዝኾነ ንዓርስኻ ሜንታሊ ፊዚካሊ ምስ ኣዳለኻ ጽሩይ ኢንቫይሮንመንት ምፍጣር እቲ ካልኣይ ጥበብ እዩ። ኣብ መበል ሳልሳይ ንሪኦ ናይ ኣዕጋባይ ጾታዊ ርክብ ጥበብ ድማ ናይ ምስዕዓም ጥበብ እዩ። ኣብ ናትና ማሕበረሰብ ናይ ምስዕዓም ልምድና ብጣዕሚ ዝደኸመ እዩ። ምስዕዓም ብዙሓት ቴክኒካት ኣለዎ። ኮይኑ ግና ቅልል ዝበለ መልክዑ ክንርኢ እንተለና ከናፍርካ ብዙሕ ራሕሲ ክህልዎ የብሉን። ናታ እውን ብተመሳሳሊ ንስኻ ቁሩብ ናብ የማን ንሳ ድማ ቁሩብ ናብ ጸጋም ድንን ኢላ ጸጋማይ ኢድካ ኣብ እዝና ከባቢ ጌርካ የማናይ ኢድካ ድማ ኣብ ኣጋራ ከባቢ ብምግባር ዝሓሸ ብሉጽ ናይ ምስዕዓም ቴክኒክ ክትፈጥር ትኽእል ኢኻ። ስለዝኾነ ደቂ ተባዕትዮ ንዓርስኹም ምስ ኣዳለኹም ጽሩይ ብሉጽ ኢንቫይሮንመንት ምስ ፈጠርኩም ኣብ መበል ሳልሳይ ክትፍጽምዎ ዘለኩም ጥበብ ናይ ምስዕዓም ጥበብ እዩ። ጀንትሊ ቀስ
قسيلكم كتفصموا لكم نزن تغييركم ناي صوتاو ركب سمعيتن بعصفي يوسخيو سلازخونه ناب صوتاو ركبكم نختاتو ايتصقمون مالتيو سلازخونه مسعامكم كحصر يبلون ننوح دقائق كتفصموا لكم كتحصون يبلكمن رجع كتبلو لكم زي تسعمو كفال سونتن ون كهلو يبلون دق انستيو ناتشورالي ناب ناي صوتاو ركب عقبت نمبصح نوح غزا يدلين يو سلازخونه دما مسعامكم نوح دقائق كتفصموا لكم عم بل رابعي كتفصموا زلكم طبب دما قدم حزي تسعما تنخخا ካብ ዝነበርካሉ ክፋል ሰውነታ ቁሩብ እቱ በመባል ናብ ብልዕታ ከባቢ ነፃብዕትኻ ብምስዳድ ንላዕለዋይ ክፋል ብልዕታ ነቲ ሕብጥ ዝበለ ጉድበ ወይ ድማ ክሊቶሪ ንብሎ ክፋል ብልዕታ ብዝግባእ ብምሕስሳይ ናይ ጾታዊ ርክብ ስምዒታ ከተላዓለላ ትኽእል ኢኻ ነዚ ክትገብር እንተለኻ ርግእ ኢልካ ክኸውን ኣለዎ ኣብዚ እውን ምህፃፅ ኣየድልየካን ቀልጢፍካ እውን ነፃብዕትኻ ናብ ብልዕታ ውሽጢ ንምእታው ክትሓፅፅ የብልካን ፈለማ ብልዕታ በዘን ኩለን ዝሓበርኩልኩም ጥበባት ራሕሲ ከም ዘፈልፈለ ክተረጋግፀለካ ነዞም ጥበባት ብዝግባእ እንተፈፂምኩም ብሉፅ ዕጋባይ ጾታዊ ርክብ ክትፍፅሙ ትኽእሉ ኢኹም ነፍቃሪትካ ንበዓልቲ ቤትካ ድማ ብቐሊሉ ናብ ናይ ጾታዊ ርክብ ንዕግበት ፀግዒ ከተብፅሓ ትኽእል ኢኻ እዞም ኣርባዕተ ናይ ጾታዊ ርክብ ጥበባት ንምዝኽኻር ዝኣክል እቲ ቀዳማይ ክትገብርዎ ዘለኩም ንዓርስኹም ንጾታዊ ርክብ ሜንታሊ ይኹን ፊዚካሊ ምድላው እዩ ጾታዊ ርክብ ከም ትፍፅሙ እንተፈሊጥኩም ሙሉእ መዓልቲ ዘድክም ስራሕ ክትሰርሑ የብልኩምን ክትሰርሕዎ ዘለኩም ስራሕቲ ቅልል ዝበለ ክኸውን ኣለዎ ብተወሳኺ ድማ ኣመጋግባኹም እውን ብሉፅ ብምግባር ናይ ፊዚካል ዓቕምኹም ክተጠናኽሩ ትኽእሉ ኢኹም እዚ ፊዚካል ምድላው እዩ ሜንታሊ ዝበልናዮ ድማ ጾታዊ ርክብ ከም ትፍፅሙ እንተፈሊጥኩም ሙሉእ መዓልቲ ኣብ ዲፕሬሽን ኣብ ስትረስ ከምኡ እውን ኣብ ጭንቀት ክትውዕሉ የብልኩምን ካብዞም ነገራት እዚኦም ንዓርስኹም ክተርሕቁ ኣለኩም ስለዝኾነ ተቀዳማይ ሪናዮ ዝነበርና ንዓርስኻ ናይ ምድላው ስቴፕ እዩ ኣብ መበል ካልኣይ ሪናዮ ዝነበርና ጥበብ ድማ ንጾታዊ ርክብኩም ዝምቹ ኢንቫይሮንመንት ምፍጣር እዩ ገዛኹም ካብ ምፅራይ ልስልስ ዝበለ ሙዚቃ ካብ ምኽፋት እስካብ ቁሩብ ኣልኮል ብሓባር ምስታይ እውን ናይ ጾታዊ ርክብ ስምዒታ ንኽልዓል ብምግባር ብሉፅ ዕጋባይ ጾታዊ ርክብ ንኽትፍፅሙ ዝሕግዘኩም እዩ ኣብ መበል ሳልሳይ ሪናዮ ዝነበርና ድማ ነዞም ክልተ ነገራት ምስ ገበርኩም ናይ ምስዕዓም ጥበብ ብጣዕሚ ኣገዳሲ እዩ ናይ ምስዕዓም ጥበብ ኣባና ብበዝሒ ዝፍፀም ኣይኮነን ኮይኑ ግና ንነዊሕ ደቃይቕ ብምስዕዓም ናይ ጾታዊ ርክብ ስምዒተን ብዕፅፊ ከተላዓሉ ትኽእሉ ኢኹም ብልዕተን ብቐሊሉ ራሕሲ ንኸፍልፍል እውን ዝሕግዝ እዩ ብልዕተን ብቐሊሉ ራሕሲ ኣፍልፊሉ እንተኢልና ድማ ብሉፅ ዕጋባይ ጾታዊ ርክብ ይኾነለን እዩ ብቐሊሉ ናብ ናይ ጾታዊ ርክብ ናይ ዕግበት ፀግዒ ንኽተብፅሕዎን እውን ዝሕግዘኩም እዩ ኣብ መበል ራብዓይን ናይ መወዳእታን ሪኢናዮ ዝነበርና ጥበብ ድማ ካብቲ ነኻኸኣ ካብቲ ትሰዓዓማ ዝነበርካ ክፋል ሰውነታ ቁሩብ እቱ ብምባል ኣብ ብልዕታ ከባቢ ምሕስሳ እዩ ብፍላይ ጉድበ ወይ ድማ ክሊቶሪ ንብሎ ደጋዋይ ክፋል ብልዕተን ብዝግባእ ብምሕስሳይ ናይ ጾታዊ ርክብ ስምዒተን ብዕፅፊ ንምልዓልን ብቐሊሉ ንኽትዕግብዎንን ዝሕግዘኩም ብሉፅ ሜላ እዩ ነዞም ኣርባዕተ ጥበባት ብዝግባእ እንተተጠቒምኩምሎም ኣብ ቀጻሊ ጾታዊ ርክብኩም ባዕለን ንጾታዊ ርክብ ክልምናኹም እየን ምክንያቱ እንታይ እዩ ብሉፅ ዕጋባይ ጾታዊ ርክብ ስለትፍፅሙ ነዚለ ናይ ለማዓንቲ መደበይ በዚ ክዛዝም ካብ ናይ ለማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ክተተባብዑናን ስድራ ክትኮኑናን ብኽብሪ ንሓትት መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ተምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ ሓሳብ ሪቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ሪቶኹም ብኮሜንት ግለጹልና ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይኣነየለይ